ካብ ትግራይ ሆራይዘን ዝኸበረ ሰላምታና ኣብ ዘለኹም ይብጻሕኹም። ክቡራትን ፍቱዋትን ተኸታተልቲ ዜናታትና፣ ነዚ ሰዓት ዝበጽሑና ሓደሽቲ ምዕባለታትን እዋናዊ ዜናታትን ክንነግረኩም ኢና። ሰብስክራይብ፣ ላይክ፣ ሸር እንዳገበርኩም ዜናታትና ክሳብ መወዳእታ ተኸታተሉ። ፈለማ፣ ህወሓት ናብ ድርድር ጠረጴዛ ክቐርብ ተጸዊዑ ኣሎ። ቅድሚ ሕዚ ኣብ ልዕሊ ትግራይ ንዝበጽሑን ሕዚ እውን ይበጽሑን ዘለዉ ሓደጋታት ዘኽእል ባይታ ብምፍጣር ዝተኸሰ ህወሓት፣ ሕዚ እውን ካልእ ሓደጋ ኣብ ልዕሊ ትግራይ ቅድሚ ምውራዱ ናብ ድርድር ክቐርብ ውድብ ሳልሳይ ወያነ ትግራይ ጻውዒት ኣቕሪቡ ኣሎ። ዛወት ህወሓት ሓቢርዎ ክቃለስ ድማ ወግዓዊ ጻውዒትን ዕድመን ኣቕሪቡሉ። ቁልቁል ጉዕዞ ትግራይና ቀጺሉ ውሽጣዊ ዓቕምታታ ካብ ምብታን ሓሊፉ ተስፋ ምስኣን ኣብ ዝገንገንሉ እዋን ኢና ንርከብ ዝበለ ሳወት፣ ገባቲ ኣካይዳ እቲ ኣብ ስልጣን ዘሎ ሓይሊ ዝበሎ ህወሓት፣ እዚ ጽንኩር ሕመቕ እንኸፍሰሉን ብሄራዊ ሕቶታትና ብሰላም እነረጋግጸሉ ዕድል እናጸበ መጋባርያ ዞባዊ ከምኡ ድማ ዝኸፍአ ኲናት ሕድሕድ ናብ እንተኣናግደሉ ኩነታት በጺሕና ንርከብ ኢሉ ኣሎ። ደጋዊ ብድሆ ከም ትማሊ ኣብ ቦትኡ እንተሎ ውሽጣዊ ጎነጽ ክቀጻጸል ዝኽእል ነዳዲ ኣብ ምሃብ ኢድ ውሽጣዊ ሓይልታት ምህላው ድማ ኣዝዩ ጓሂ ዝፈጥር ከም ዝኾነ ሳልሳይ ወያነ ትግራይ ይርዳእ ኢሉ ኣሎ። ንውሽጣዊ ሕመቕ ትግራይና ካብ ምብላጽ ኣበኪሮም ዘይፈልጡ ዝበሎም ደጋውያን ሓይልታት ሕዚ እውን ብሄረ ትግራይ ብሰላሕታ ኣብ ዘጥፍእሉ ስራሕቲ እዮም ብሓያሉ ዝነጥፉ ዘለዉ ኢሉ ኣሎ። ኣብ ምዕራብ ትግራይ የካይድዎ ዘለዉ እከይ ስራሕቲ ናይዚ መርኣያ ኮይኑ ንስምምዕነት ፕሪቶርያ መሰል ዓለም ለኸ ተመዛበልትን ስደተኛታትን ብምጥሓስ ወገናትና ንዘለኣለም ኣብ ኬንዳን ስቓይን ክነብሩ ዝገብርዎ ሽርሕታት ድማ ጠጠው ክብል ዘተሓሳሰበ ሳልሳይ ወያነ ትግራይ ብመሰረት ዘቤታውን ዓለም ለኻውን ድንጋገታት ተመዛበልቲ ደቂ ብሄረ ትግራይ ሕዚ እውን ውሕስንኦም ክብሮም ተሓልዩ ንቤቶም ክምለሱ ከምኡ ድማ ግዝኣታዊ ሓድነት ትግራይ መሊሱ ክኽበር ጻውዒት ኣቕሪቡ ኣሎ። ዘቤታዊ ፖለቲካዊ ውድባት፣ ሲቪል ማሕበራት፣ ምሁራት፣ ዳያስፖራ ብሓፈሻ ድማ ምልኣተ ህዝቢ ኣብዚ ዛዕባ እዚ ሕዚ እውን ጸቕጦም ከበርኹ ዝላቦ ሳልሳይ ወያነ ትግራይ ኣብ ጥፍኣት ትግራይ ተደጋጋሚ ኣኽኣላይ ባይታ ዝፈጠረ ፖለቲካ ህወሓት ምኽንያት ሙሉእ ጥፍኣት ትግራይ ቅድሚ ምዃኑ ፖለቲካ ትግራይ ናብ ፖለቲካ ጠረጴዛ ንክምለስ ከምኡ ድማ ብሄራዊ ጉባኤ ግሁድ ንክኸውን ኣብ እንገብሮ ቃልሲ ሓቢርና ክቃለስ ንጽውዕ ክብል ውድብ ሳልሳይ ወያነ ትግራይ ሎሚ ኣብ ዘርግሖ መግለጺ ብዕሊ ንህወሓት ጻውዒት ኣቕሪቡ ኣሎ። ኣብ ዶባት ኢትዮጵያን ኬንያን ን2 ሰዓታት ዝቐጸለ ከቢድ ልውውጥ ተኹሲ ከም ዝተኻየደ ተጸብጺቡ። እቲ ተኹሲ ትማሊ ሰንበት ምሸት ከም ዝተኻየደ እዮም ምንጭታት እቲ ከባቢ ገሊጾም። እቶም ኣብ ኢትዮጵያ ዝመደብሮም ዕጡቓት ዳሳነች ናብ ዶብ ኬንያ ብምእታው ተኹሲ ከም ዝኸፈቱ እቶም ጸብጻባት ኣመልኪቶም። ፖሊስ ሞያሌ ምስ ሓለውቲ ዶባትን ሓይልታት ጸጥታን እቲ ከባብን ብምዃን ነቲ ኣብ ከተማ ሞያሌ ዘጋጠመ ፍጻመ ምላሽ ከም ዝሃቦም እቲ ጸብጻብ ኣመልኪቱ። እቲ ናይ ክላሽን ውግእ ን2 ሰዓታት ዝቐጸለ ኮይኑ፣ እቲ ናይ ጠበንጃ ውግእ ሓይልታት ጸጥታ ኬንያ ናብቲ ቦታ ምስ በጽሑም ደው ኢሉ እኳ እንተነበረ፣ ክሳብ ክንደይ እቲ ዕንወት ዘጋጠመ ወግዓዊ ቃል ግን የለን እዮም። ይኹን እምበር ጋዜጠኛታት ኬንያ ዝኾነ ይኹን ሓይሊ ጸጥታ ኬንያ ከም ዘይተጎደም፣ እቶም ዕጡቓት ኢትዮጵያ ግን ከም ዝቖሰሉ ጸብጺበን። ብመሰረት ጸብጻባት እቲ ትማሊ ዝተፈጸመ ተኹሲ ሕነ ምፍዳይ ናይ ሓደ ሰብ ብደቂ ቀቢላታት ኢትዮጵያ ምቕታሉ እዩ ተገሊጹ። ኩነታት እቲ ከባቢ ንግዚኡ ሃዲኡ እኳ እንተሎ፣ ወጥሪ ግን ሕዚ እውን ልዑል ምዃኑ እዮም እቶም ጸብጻባት ኣመልኪቶም ዘለዉ። እዚ ከምዚ ኢሉ እንከሎ፣ ነበርትን ሰበ ስልጣናትን ዕጡቓት ሸኔ ዝበልዎ ኣብ ቤንሻንጉል ጉሙዝ ልዕሊ 40 ሰባት ከም ዝቐተለ ተኸሲሱ ኣሎ። ኣብ ክልል ቤንሻንጉል ጉሙዝ ብዕጡቓት ሸኔ ብዝተፈጸመ መጥቃዕቲ ህጻናትን ነፍሰ ጹራትን ዝርከቦም ልዕሊ 40 ሰላማውያን ሰባት ከም ዝተቐተሉ ነበርትን ሰበ ስልጣን እቲ ከባብን ንቢቢሲ ገሊጾም። እቶም ዕጡቓት ነቲ መጥቃዕቲ ኣብ ምዕራብ ኢትዮጵያ ክልል ቤንሻንጉል ጉሙዝ ወረዳ ቡለን ኩጂ ቀበሌ ብቐዳም 13 ሕዳር 2018 ዓመተ ምህረት እዩ ተፈጺሙ። ኣመሓዳሪ ወረዳ ቡለን ኣቶ ነማራ ማሩ ንቢቢሲ ኣብ ዝሃቦ ቃል፣ በቲ መጥቃዕቲ 36 ሰባት ከም ዝተቐተሉም ሓበሬታ ከም ዝረኸበ ክገልጽ እንከሎ፣ ምልሻት እቲ ከባቢ ድማ ብሰንበት 40 ሰባት ከም ዝተቐተሉም፣ ንሕክምና ናብ ቡለን ዝኸዱ ክልተ ሰባት ድማ ብሰንበት ከም ዝሞቱ ገሊጾም። ኣብ ክልል ቤንሻንጉል ወረዳታት ቡለንን ወንበራን ዘጠቓለለም ባይቶ ወከልቲ ህዝቢ ሽናሻ ወኪል ዶክተር መብራህቱ ኣለሙ፣ እቲ መጥቃዕቲ ዝሓለፈ ቀዳም ሰዓት 11 ድሕሪ ቀትሪ ከም ዝጀመረን ልዕሊ 40 ሰባት ከም ዝተቐተሉን ገሊጾም። ዶክተር መብራህቱ ንቢቢሲ ኣብ ዝሃቦ ቃል፣ ኣብ ከተማ ኩጂ ቀበሌም ነበርቲ ደቂሶም እንከለዉ ዕጡቓት ኣትዮም ተኹሲ ከም ዝኸፈቱም፣ ነበርቲ ድማ ብስንባደ ከም ዝወጹን እቶም ዕጡቓት ነቶም ደቂሶም ዝነበሩ ድማ ከም ዝቐተልዎም ገሊጹ። ቢቢሲ ዘዘራረቦን ኣብቲ መጥቃዕቲ ኣባላት ስድርኡ ዝተቐተሉን ሰብ፣ እቶም ዕጡቓት 41 ሰባት ከም ዝቐተሉ ከም ዝፈለጠ ገሊጹ። ብጠቕላላ በቲ መጥቃዕቲ ኣስታት 42 ነበርቲ ከም ዝሞቱ እቶም ነበርቲ ከባብን ቢቢሲ ዘዘራርቦም ሰበ ስልጣናት ገሊጾም ኣለዉ። እቲ ኣባል ባይቶ ወከልቲ ህዝቢ ንቢቢሲ ኣብ ዝሃቦ ቃል፣ እቶም ዕጡቓት ናብ ማእኸል ከተማ ኩጃ ኣትዮም ገሊኦም ቆሲሎም ኣብ ሆስፒታል ዝዓረፉ ሓዊሱ ኣስታት 40 ሰባት እዮም ተቐቲሎም ክብል ገሊጹ። ዶክተር መብራህቱ ወሲኹ፣ 31 ሬሳታት ቆጺረ ዝበለ ሰብ ተዘራሪበ ኣለኹ ብምባል፣ እቶም ዝሞቱ ኣብ ኣፍ ደገ ገዝኦም ኣብ ጎደናታት ከም ዝተቐተሉ እዩ ገሊጹ። እቲ ኣባል ባይቶ፣ እቲ መንግስቲ ሸኔ ኢሉ ዝጽውዖም ጉጅለ ዕጡቕ ሰራዊት ነጻነት ኦሮሞ ከም ዝኾነ ብምግላጽ፣ ካብ 1 ዓመት ክሳብ 80 ዓመት ዝዕድሚኦም ነፍሰ ጹራት እውን ደቂ ኣንስትዮን ዝሓወሰ ጅምላዊ ቅትለት ከም ዝፈጸመ እዩ ገሊጹ። ይኹን እምበር፣ ልዕሊ 40 ሰባት ዝቐተለ መጥቃዕቲ ብዝምልከት ካብ ክልል ቤንሻንጉል ጉሙዝ ይኹን ካብ መንግስቲ ፌደራል ዛጊድ ዝኾነ ይኹን ርእይቶ ኣይተዋሃበን እዩ። ፕሬዚደንት ታደሰ ወረደ ዝተጸውዐ ኣኼባ ኣዘዝቲ ሰራዊት ከም ዘይተቐበሎ ተኸሲሱ። ካብ መቐለ ፕሬዚደንት ግዝያዊ ምምሕዳር ጀነራል ታደሰ ወረደ ልኡኽ ብልጽግና እዩ ዝብል ክሲ ፖለቲከኛ ትግራይ ቀሪቡ ኣሎ። መራሒ ውድብ ባይቶና ምዃኑ ዝገልጽ ፖለቲከኛ ኪዳነ ኣመነ፣ እቲ ፕሬዚደንት ሓደገኛ ፕሮጀክታት ኣብ ትግራይ ሒዙ የንቀሳቕስ ከም ዘሎ ከሲስዎ ኣሎ። ህወሓት ንምፍራስ ጀነራል ታደሰ ወረደ ይሰርሕ ኣሎ ዝበለ ኪዳነ ኣመነ፣ እንተዘይኮይኑ ህወሓት ናቱ ድሌት መፈጸሚ ክትኸውን ይንቀሳቐስ እዩ ዘሎ ብምባል ከሲስዎ። ኣብ ዝሓለፈ ኢሉ መዓልቱ ብትኽክል ዘይገለጾም ጀነራል ታደሰ ወረደ ምስ ሰብ ሃብቲ ተራኺቡ፣ ህወሓት ኣነ ዝዝውራን ናተይ መሳርሒ እንተዘይኮይናን ክትፈርስ ኣለዋ ድማ ቀቲለያ እየ ኢሉ ከም ዝተዛረቦም ከም ኣብነት ኣቕሪቡ ኣሎ እቲ ፖለቲከኛ። ብምቕጻል ፖለቲከኛ ኪዳነ ኣመነ፣ ፕሬዚደንት ታደሰ ወረደ ሰራዊት ትግራይ ናተይ መሳርሒ ክኸውን ስለ ዘይኽእል ክፈርስ ኣለዎ ዝብል መርገጺ ከም ዘሎን ኣብ ክንድኡ ብሽም ግዝያዊ ምምሕዳር ይጠናኸር ዝብል ታደሰ ብቐጥታ ዝእዞን ንዝደለዮ ዕላማ ክጥቀመሉ ዝኽእል ሪፐብሊካን ጋርድ ዝበሃል ብምጥያሽ ብሽም ገበን ምክልኻል ድማ ንፖሊስ ኣጠናኺርካ ንታደሰ ወረደ እኩይ ተልእኾኡ ድሉው ምግባር ዝብል ሓደገኛ ውጥን ሒዙ ይንቀሳቐስ ከም ዘሎ እዩ ጥንክር ዝበለ ክሲ ኣቕሪቡ ዘሎ። ግዝያዊ ምምሕዳር ምጥንኻር ማለት ንታደሰ ምጥንኻር እዩ፣ እዚ ድማ ብልጽግናዊ ተልእኾ ንምስኻዕ ብምባል ጀነራል ታደሰ ወረደ ናይ ብልጽግና መፈጸሚ ምዃኑ ይኸሰሞ። እቲ ጀነራል ንሓደ ኣዛዚ ሰራዊት ዝሃቦ ሓዱሽ ሽመት ዝምልከት እውን ከም ኣብነት ናይ ባዕሉ ምጥንኻር ሓይሊ ገይሩ ኣቕሪብዎ ኣሎ እቲ ፖለቲከኛ። ብዘይ መሰረት ይብል ኣቶ ኪዳነ ኣመነ። ንሰራዊት ይኹን ዝኾነ ኣሰራርሓ እንተይተኸተለ ንተጋዳላይ ንጉስ ወልደገብርኤል ወይ ድማ ወለጋ ኣብ ኮሚሽን ፖሊስ ትግራይ ብደረጃ ኮሚሽነር ኣዛዚ ፍሉይ ልኡኽ ምሻሙ ዘመልክት ደብዳበ ኣቕሪቡ ኣሎ። ኩሎም ወተሃደራዊ ሓለፍቲ ዝሳተፍሉ ሕጋውን ጥዕና ዘለዎን ኣኼባ ከይግበር ዝተፈላለዩ ምስምሳት እናፈጠረ ድሕሪ ሕዚ እውን ከይእከብን ሰራዊት ብመሪሕነቱ ኣማሪሩ ክብተን ብምግባር ናይ ታደሰ ሪፐብሊካን ጋርድ ጥራይ ተጠናኺሩ ክቕጽል ምእንታን ሰራዊት ተኣኪቡ ከይመክር በብግዜኡ ሓዱሽን መወዳእታ ዘይብሉን ኣጀንዳ እዩ ዝፈጥር ዘሎ ብምባል እዩ ከሲስዎ። በዚ መሰረት ይብል ኪዳነ ኣመነ፣ ግንባር ኣዘዝቲ ንዝጸውዕዎ ናይ ኣክሱም ኣኼባ ንኸይርከብ ኣብ ውቕሮ ን10 መዓልታት ዝጸንሕ ናይ መሓውራት መንግስቲ ኣኼባ ጀነራል ታደሰ ወረደ ጸዊዑ ኣሎ ኢልዎ። እግረ መንገዱ ናይ ህወሓት መላፍንቲ ታደሰ ዝኾኑ ከዓ ንቐጻሊ ጉባኤ ናይ ፖለቲካ ሕጽቦ የካይዱ እዮም ዘለዉ ዝበለ ኪዳነ ኣመነ፣ ብድምሩ ኣብ ርእሲ ወዲ ወረደ ባዕሉን ባዕሉን እምበር ትግራይ የላን። እዚ ታደሰ ወረደኛ ዝበሃል ሓዱሽ ንትግራይ ኣልሚሱ መሳርሒ ብልጽግና ዝገብር ዘይምሕር ሓደገኛ ሕማም እዩ ዝበሃል ዝበለ ኪዳነ ለበዳ እዩ ብምባል ድማ ኣካታዒ ጽሑፍ ዘርጊሑ ኣሎ። እቲ ብቦርድ መረጻ ኢትዮጵያ ዝተሰረዘ ክፋል ውድብ ባይቶና ብኣቦ ወንበርነት ዝመርሕ ኣቶ ኪዳነ ኣመነ። ይኹን እምበር ህወሓት ትማሊ ኣብ ዘርግሖ መግለጺ ማእኸላይ ኮሚቴ እቲ ውድብ ምስቲ ግዝያዊ ምምሕዳር ብምትሕብባር ጉዳይ ትግራይ ንምፍጻም ከም ዝሰርሕ ዝገለጸ ኮይኑ ብወግዒ ንፕሬዚደንት ጀነራል ታደሰ ወረደ ዝኸስስ ወይ ድማ ዝነቅፍ ሓሳብ ኣይቕረበን እዩ። ገለ ደገፍቲ ህወሓት ምዃኖም ዝገልጹ ወገናት ግን ፕሬዚደንት ጀነራል ታደሰ ወረደ ህወሓትን ሰራዊትን ብምፍራስ እዮም ዝኸስዎ ዘለዉ። ፕሬዚደንት ኤርትራ ኢሳያስ ኣፈወርቂ ጀነራሉ ኣፋንዩ ኣሎ። ሓደ ካብ ላዕለዎት ኣዘዝቲ ሰራዊት ኤርትራ ዝነበረ ብሪጋዴር ጀነራል ገብረኪዳን ሃብተኣብ ወዲ ምነይ ዓሪፉ ስነ ስርዓት ቀብሩ ተፈጺሙ ኣሎ። እቲ ኣብ ዝሓለፈ ቀዳም ኣብ መበል 73 ዓመቱ ዝዓረፈ ጀነራል ሓደ ካብ ፍሉጣት ወተሃደራውያን መራሕቲ ህዝባዊ ግንባር ሓርነት ኤርትራ ዝነበረ እዩ ተባሂሉ ኣሎ። ጀነራል ገብረኪዳን ኣብ 1973 ናብ ሜዳ ብረታዊ ቃልሲ ኣብ ጎድኒ ህዝባዊ ሓይልታት ዝተሰለፈ ገዲም ተጋዳላይ ምዃኑ ዝፍለጥ እዩ ዝበለ እቲ ጸብጻብ፣ ኣብ ነዊሕ ዓመታት ተጋድልኡ ኣብ ተዋጋኢ ሰራዊት ተመዲቡ ካብ ተራ ተዋጋኢ ክሳብ ሓለቓ ስታፍ ክፍለ ሰራዊት ዝበጽሐን ኣብ ድሕሪ ናጽነት ድማ ኣዛዚ ክፍለ ሰራዊትን ሓለቓ ስታፍ ኮርን ከም ዝነበረ ታሪኹ ይነግር። ብዘይካዚ ክሳብ 2017 ኣብ ዝነበረ እዋን ሓላፊ ክፍሊ ኢሚግሬሽን ጉዳይ ዜግነትን ኮይኑ ኣገልጊሉ እዩ ተባሂሉ። በዓል ሓዳርን ኣቦ ክልተ ቆልዑን ዝኾነ ጀነራል ወዲ ምነይ ኣብዚ ዳሕረዋይ ዕድምኡ ነዊሕ ሓሚሙ ኣብ ትሕቲ ክንክን ሕክምና ከም ዝነበረ ካብ ኣስመራ ዝወጸ ጸብጻብ ኣመልኪቱ ኣሎ። ስነ ስርዓት ቀብሩ ድማ ብሎሚ ሶኒ 24 ሕዳር 2025 ኣብ ርእሰ ከተማ ኣስመራ ኣብ ዝርከብ መካነ መቃብር ሓርበኛታት ከም ዝተፈጸመ መንግስታዊ ማዕኸናት ዜና ኤርትራ ጸብጺበን። ኣብቲ ስነ ስርዓት ፕሬዚደንት ኢሳያስ ኣፈወርቅን ጠቕላሊ ሓለቓ ስታፍ ሰራዊት ኤርትራ ጀነራል ፊሊጶስ ወልደዮሃንስን ዝርከቦም ላዕለዎት ሰበ ስልጣናት መንግስትን ኣዘዝቲ ሰራዊትን ተረኺቦም እዮም። ክቡራትን ፍቱዋትን ተኸታተልቲ ዜናታትና፣ ነዚ ሰዓት ዝበልናዮም ሓደሽቲ ምዕባለታትን እዋናዊ ዜናታትን ኣብዚ ዛዚምና ኣለና። ንሰናይ ምክትታልኩም ነመስግን። ሰላም።